ቀዳማይ መዝገብ ጽሑፍ ገድሊ አቡነ ሊባኖስ ምዕራፍ 1 መቅድምን ነገር ስሉስ ቅዱስ ሓደ አምላኽን ብስም አብን ወልድን መንፈስ ቅዱስ ሓደ አምላኽ ብስም እግዚአብሔር አቦ ቅድመ ዓለም ዝነበረ ግዝአቱ ንዘለዓለም ዝሓልፍ ከምኡ ልዑል ብልዕልናኡ ክቡር ብኽብሩ ብርሃን ብዝኾነ ወልድ ነቢያቱ በብርሃኑ ብርሃን ንርአ ከም ዝበሉ ነንጸብራቕ ማሕተን ብርሃን ብዝኾነ መንፈስ ቅዱስ ብስም እግዚአብሔር ወልድ ካብ አቡኡ ዘይደሓረ ወይ ካብኡ ዘይቀደመ ብመልክዑን ብምስሉን ክግለጽ ንአዳም ዝፈጠሮ ንጉስ ዳዊት ልዕልና ሰማይ በቃል እግዚአብሔር ጸንዐ ሰማያት እውን በቃል እግዚአብሔር ጸንዑ ከም ዝበለ ንሱ ናይ አብን መንፈስ ቅዱስን ቃል እዩ። ብስም እግዚአብሔር መንፈስ ቅዱስ ብሰለስትነቱን ብስልጣኑን ማዕረ ኮይኑ ካብ አብ ዝፈለቀ እዩ። መጽሓፍቲ ሕጊ ኩሉ ኃይሊ ሰማያት ብእስትንፋስ አፍ ተፈጥሩ ኢሎም ዝገለጽዎ ናይ አብን ወልድን እስትንፋስ እምበር ንአብ ሓዉ ንወልድ ሓወ አቡኡ ኣይኮነን። እምበኣር ንሰለስትነትን ሓድነትን እናሰገድኩ ስሉስ ቅዱስ ጻዕሪ ገድሊ አቡነ ሊባኖስ አገልጋሊኡ ክነግር ክጅምር ጰራቅሊጦስ መንፈስ ቅዱስ አፍ ደጌታት ልበይ ይኽፈት አሜን። ዝኽሪ ውዳሴኡ ንእትሰምዑ ድማ ኣብ ሰማያት አዳራሹ ምስኡ ብሓባር የንብርኩም ንዘለዓለም ዓለም አሜን። መጀመርታ ብዘይ አደ ካብ አብ ዝተወልደ ኣብ ዳሕራይ ዘመን ድማ አዳም ከድሕን ካብ እመቤት ኩላና ማርያም ዝተወልደ ካብኣ ኣካላት ስጋን ደምን ዓጽምን ጅማውትን መተንታትን ጸጉርን ጽፍርን ወሲዱ ጎደሎ ዘይብሉ ምስ መለኮቱ ሓደ ዝገበሮ ብጎይታና ኢየሱስ ክርስቶስ ንእግዚአብሔር ምስጋና እቅድም በቲ ሰብነት እቲ ብኢዳ አገልጋሊኡ ዮሐንስ ተጠምቀ መለኮት ቤኑ ብዘይ ሰብነት እንተ ዝጥመቕ ማይ ባሕሪ እንተቃጸለ ዮሐንስ እውን ክድህሱሳ ይምከኣለን በቲ ሰብነት እቲ ድማ ኣሕሉቕ አይሁድ ሒዞም ኣሰርዎ ቆጽዕዎ ሸንኪሮም ሰቐልዎ ፈጺሙ ምስ ሞተ ኸዓ ኣብ ሓድሽ መቃብር ቀበርዎ ኣብ ከርሲ ምድሪ 3 መዓልትን 3 ለይትን ምስ ጸንሐ ብሰቡነቱ ሕያው ኮይኑ ተንስአ ናብ አቡኡ ዓሪጉ ድማ ኣብ የማን ወላዲኡ ነበረ። እዚ ኣሰሩ ዝሰዓበ ሊባኖስ ከዓ ኣብ ትሕቲ ኣኽናፉ ከጽልል ተባራትዐ ብሕልንኡ ዝተመነዮ እውን ረኸበ ንሰባትን ህዝብታትን መራሒ መንገዲ ብርሃን ጸሎቱ ንኹላትና ውሉደ ጥምቀት ወገናቱ ይሓልወና ንዘለዓለም አሜን። ኦ ኢየሱስ ክርስቶስ ጐይታየይ ቃልካ ክሰምዕ ፍቓድካ ክስተውዕልን ክፍጽምን ኣፈይ ክፈት ዓይንቲ ልቦና ያብርህ። ኦ ጐይታይ ኣነ ኣብዛ ምድሪ ጋሻ እየ እሞ ትእዛዝካ ካባይ ኣይትሕባእ ካብ ሕግኻ ዝተላዕለ መስተንክራትካ ክርኢ ንዓ ዓይንተይ ክፈተን። ኦ ጐይታ ኣባኻ እውከል ኣለኹ እሞ ሕቡእ ጥበብካ መሃረኒ። ኦ መብርሂ ዝጸልመቱ ብሓቀኛ ብርሃንካ ኣብርሃኒ ብኣምላኻዊ ጥበብካ ጥበብ ሃበኒ። ኦ ኣምላኸይ ንኹሉ ዝጻረር ተጻራሪ ሰይጣን ተንኰሉ ምእንቲ ክፈልጥ ኣለብመንን ኣጽንዓንን ንኽስዕሮውን ኣበርትዓኒ ሓይልን ጽንዓትን ትዕግስትን ረድኤትን ዓወትን ሃበኒ። ዓወት ካባኻ እያ እሞ መስተውዓሊ ልቢ እሳታዊ ቋንቋ መንፈሳዊ ዘረባ ዓድለኒ ንዘለዓለም አሜን። ብስም እግዚአብሔር ስሉስ ፍሉይ ዝህላዊኡ ክቐትልን ክምሕርን ዝኽእል ብዘያደልዎ ብቕንዕና ዝፈርድ ንግመ ከም ሓሙቑሽቲ ዝብትኖ ንበረድ ከም ርፍራፍ ናብ ምድሪ ዝዝርግሖ ብቓሉ ኣከታቲሉ ብሓዊ ፀሓይ ዘምክኾ ንፋስ ብምንፋስ ንማይ ዝኹዕዎ ወልድን ተበጃውነት ኣብ ዓለም ዝተዘዋወረ ብመንፈስ ቅዱስ ካብ ማርያም ስጋ ተዋሂዱ ምእንታና ነፍሱ ንሞት ሓሊፉ ሃበ ንሓይሊ ሞት ደምሲሱ ብሓይሊ ተንስአ ምርኮ ማሪኹ ናብ ሰማያት ዓረገ ደመና ሰማይ ተሸሊሙ ብዘይ ሓሶት ከም ብሓድሽ ክመጽእ እዩ። ዮሐንስ ኣቐዲሙ ከም ዘዘንተዎ ሽዑ እቶም ዝወግእዎ ዝሰቐልዎ ብመልቀስ ክበኽዩ እዮም። ነዚ ከምዚ ዝበለ ኣምላኽ ብስኒት ክብርን ምስጋናን ይግብኦ ንዘለዓለም አሜን አሜን አሜን።